እዚ ኣፎት ሚድያ እዩ። ሰላም ጥዕና ሃበልና። ኣብ ዝተፈላለየ ቦታን ኩነታትን ኮይንኩም ምድላዋት ኣፎት ሚድያ ትከታተሉ ክቡራትን ክቡራናን፣ ነሳት ዝተዋደዱ ሓፀርቲ እዋናዊ ምዕባለታት ሒዝናልኩም ቀሪብና ኣለና። ሓበራዊ ፃንሒትኩም ምሳና ክኸውን ብምዕዳም ናብ ዝርዝራቶም ተሰጋጊርና። ብቐዳምነት ቀንዲ ቀንዲ ነጥብታት ዜና። ናብ ምዕራብ ትግራይ ብኣርባዕተ ኣንፈት ንምእታውን መጥቃዕቲ ንምኽፋትን ምድላዋት ከም ዝተወደአ ሓደ ሚስጥራዊ ሰነድ ኣመላኺቶም። ኣብ መንጎ ህዝባዊ ግንባር ሓርነት ትግራይን ፌደራላዊ መንግስቲ ኢትዮጵያን እናተጋደደ ዝኸይድ ዘሎ ግጭት ነቲ ኣብ ትግራይ ዘሎ ተዛማዲ ሰላም ኣብ ሓደጋ ዘእቱን ንመላእ ቀርኒ ኣፍሪካ ናብ ውክልና ኲናት ከእትዎ ዘስግእን ምዃኑ ውድብ ሓበሬታን ሰናዲ ዕጥቃዊ ግጭትን ኣጠንቂቖም። ንህወሓትን ብልጽግናን ዳግማይ ከዛርብ እዩ ዝተባህለ ሕብረት ኣፍሪካ ብዛዕባ እቲ ሽምግልና ዝምልከት ምላሽ ሂቡ። ካልኣይ ዙር ሹመት ካብ ኣደራደርቲ ስምምዕ ፕሪቶርያ ዝኾነ ኦባሳንጆ ሕቶታት ተበጊሱሎም። ካልእ ዜና፣ ሓይሊ ኣየር ሱዳን ኣብ ካርቱም ሰብ ኣልቦ ነፈርቲ ወቒዑ ኣውዲቖም። ኣብ ደቡባዊት ከተማ ኩርሙክ ጽዑቕ ውግእ ይቕጽል ኣሎ። ነዚኣቶምን ካልኦት ኣገደስቲ ምዕባለታትን ሒዝና ኣለና። ምስ ኣፎት ጽንሑ። ብቐዳምነት፣ ብዙሓት መናእሰይ ብሰንኪ ስግኣት ኲናት ካብ ክልል ትግራይ ይሃድሙ ከም ዘለዉ ተገሊጹ። ሓደ ሽሙ ክግለጽ ዘይደለየ መንእሰይ እቲ ክልልን ንፖለቲካዊ ኩነታት እቲ ክልል ብቐረባ ዝከታተሉን ምስ ዶቸ ቬለ ኣብ ዝነበሮም ጻንሒት ከም ዝበልዎ፣ እቲ ሕብረተሰብ በቲ ቀጻሊ ኲናት ደኺሙ ኣሎ ኢሎም። ሓደ መንእሰይ ካብ መቐለ ንዶቸ ቬለ ሓሳቡ ዘካፈለ ኮይኑ፣ ኣብ ትግራይ ብዘሎ ምድላዋት ኲናት መላእ ሕብረተሰብን መንእሰይን ኣዝዩ ከቢድ እዋን ይሓልፍ ከም ዘሎ፣ ኣብ ቀረባ እዋን ኣብ ሸራሮ ዝተፈጸመ መጥቃዕቲ ሰብ ኣልቦ ነፈርቲ ብፍላይ ስንባደ ፈጢሩ እዩ ዝበለ እቲ መንእሰይ፣ ብሰንኪ እዚ ኣብዚ እዋን እዚ ብዙሓት መናእሰያት ናብ ኣዲስ ኣበባን ካልኦት ማእኸላይ ክልላትን ሃዲሞም ኣብቲ ኲናት ከይሳተፉ ይጽዕሩ ከም ዘለዉ ሓቢሮም። ኣብቲ ክልል ብፍላይ ካብ መቐለ ወጻኢ ዝርከቡ መናእሰይ ብግዴታ ናብ ኲናት ይኣትዉ ኣለዉ ዝበለ እቲ መንእሰይ፣ ኩሉ ዓቕሚ ዘለዎ መንእሰይ ትግራይ ካብ ትግራይ ክወጽእ ዝከኣሎ ይገብር ከም ዘሎ ሓቢሮም። ካሊእ መንእሰይ ካብ ከተማ መቐለ እውን ተመሳሳሊ ርእይቶ ሂቦም። እቲ መንእሰይ ሕዚ ክመሃርን ክሰርሕን እምበር ናብ ኲናት ክኣቱ ኣይደልን ብምባል ንባዕሉ ሓዊሱ ብዙሓት መናእሰያት ክኽፈል ዘይኽእል ዋጋ ከፊሎም ካብቲ ክልል ይሃድሙ ኣለዉ ብምባል ሓቢሮም። እቲ መንእሰይ ባዕሉ ካብቲ ክልል ክወጽእ ናይ ነፋሪት ትኬት ክገዝእ ይጽበ ከም ዘሎ ገሊጾም። ሓደ ካብቶም መናእሰይ ትማሊ ምስ ዝወረሩና ሓይልታት ክሰርሕ ኣይደልን እየ ክብል ርእይትኡ ሂቦም። መንእሰይ ለውጢ ከም ዘየለ ኣሚኑ ካብቲ ኲናት ክሃድም መሪጹ ኣሎ። ካሊእ ካብ ከተማ መቐለ ዝመጸ መንእሰይ ርእይትኡ ወሲኹ ድማ፣ መንእሰይ ካብቲ ዝሓለፈ ኲናት ተማሂሩ ሰላምን ስራሕን ለውጥን ናብ ዘለዎ ቦታ ክኸይድ ይደሊ ብምባል ርእይትኡ ኣካፊሎም። ኣብዚ ሕዚ እዋን ኣብ ትግራይ ኲናት ክካየድ ዘይተርፍ ምዃኑ ብዝያዳ ይግለጽ ከም ዘሎ ዝገልጹ ገለ ፖለቲከኛታት፣ ንፖለቲካዊ ኩነታት እቲ ክልል ብቐረባ ዝከታተል፣ ኣብዚ ሕዚ እዋን ሓፈሻዊ ሕብረተሰብ ይኹን መንእሰይ ብፖለቲካዊ ኩነታት ትግራይ ተስፋ ይቖርጽ ከም ዘሎ ገሊጾም። ብፍላይ ድሕሪ ስምምዕ ምቁራጽ ተኹሲ ፕሪቶርያ ፖለቲካ ትግራይ ተኸፋፊሉ እዩ ይብሉ እቶም ፖለቲከኛታት። ብፍላይ መናእሰይ ካብዚ ንላዕሊ መስዋእቲ ናይ ምኽፋል ድሌት የብሎምን። ስለ ዝኾነ ብቑዓት መናእሰይን ካልኦትን ካብቲ ክልል ወፂኦም ስራሕ ፈጢሮም ኣብ ካልኦት መዳያት ህይወቶም ይመርሑ ከም ዘለዉ ብሰፊሑ ይረአ ምህላው ይገልጹ። ኣብ ከባቢ መጻብቦ ሆርሙዝ ዝወደቐት ሄሊኮፕተር ሰራዊት ኣሜሪካ ብኢራን ከም ዝተወቕዐትን ሕነ ክፈዲ ምዃኑን ፕረዚደንት ኣሜሪካ ኣፍሊጦም። እታ ሄሊኮፕተር ትማሊ ምሸት ተወቒዓ ከም ዝወደቐት ዝተነገሮ ዶናልድ ትራምፕ ምላሽ ክህብ ግድነት ምዃኑ ጠንቂቑ ኣሎ። በቲ ዓብዪ ሰራዊትና ከም ዝተሓበረኒ ትማሊ ለይቲ ኢራናውያን ንሓንቲ ካብ ምዕቡላት ኣፓቸ ሄሊኮፕተራትና ኣብ ልዕሊ መጻብቦ ሆርሙዝ ንሓለዋ ተዋፊራ እንከላ ወቒዖም ኣውዲቖማ ክብል ኣብ ማሕበራዊ መራኸቢታት ጽሒፎም። እንታይ ዓይነት ግብረ መልሲ ከም ዝህብ ግን እቲ ኣሜሪካዊ መራሒ ኣየነጸረን። ቅድሚ ትራምፕ ነቲ ሓበሬታ ምውጽኡ ኣብ ኤክስ ዝጸሓፈ ላዕለዋይ ኢራናዊ ተደራዳሪ መሓመድ ባቀር ካላባፍ ብወገኑ፣ ቋንቋ ዲፕሎማሲ ኢና ንመርጽ፣ እንተኾነ ግና ካሊእ ቋንቋታት እውን ብንጹር ንዛረብ ኢና። መብጽዓኹም ጥለሙ፣ ናብቲ ኣጸቢቕና ንመልኮ ቋንቋ ክንሰግር ኢና ክብል ጉልባብ መጠንቀቕታ ሂቦም። ዝተወጣሕካዮ ፈረስ ኢኻ ተጋልብ። ኣብቲ ኣብ ገማግም ኦማን ዝወደቐት ሄሊኮፕተር ዝነበሩ ክልተ ኣብረርቲ ብህይወት ብፍሉይ ስርሒት ከም ዝደሓኑ ሰራዊት ኣሜሪካ ሓቢሩ ነይሩ እዩ። ንፈለማ እዋን እዩ ብማያዊት ሰብ ኣልቦ ነፋሪት ሲድሮን ስርሒት ምድሓን ዝፍጽም ዘሎ። ማእኸላይ እዚ ሰራዊት ኣሜሪካ ሴንትኮም ኣብ ዘውፅኦ መግለጺ ድማ፣ እቶም ወታደራት ኣብ ውሽጢ 2 ሰዓታት ዝግመት ግዜ ድሒኖም ኣለዉ፣ ኣብ ጽቡቕ ኩነታት ድማ ይርከቡ ኢሎም። እታ ኣፓቸ AH-64 ተባሂላ ትጽዋዕ ሄሊኮፕተር ኣብ ገማግም ኦማን ሓለዋ ዞባዊ ማያት ተዋፊራ ኣብ ዝነበረትሉ እዋን እያ ተሓምሺሻ ዘላ። ኣብቲ ናይ ምድሓን ስርሒት ሓይሊ ባሕሪ ናይቲ እዝን መበል 82 ኣየር ወለድ ክፍለ ሰራዊትን ከም ዝተሳተፉ እውን መግለጺ ሴንትኮም ይጠቅስ። ምውዳቕ ናይታ ሄሊኮፕተር ነቲ ኣብ መንጎ ዋሽንግተንን ቴህራንን ክካየድ ዝጸንሐ ዝርርብ ንድሕሪት ከይመልሶ ስግኣት ፈጢሩ ኣሎ። እስራኤል ንመጠንቀቕታ ኢራን ዕሽሽ ብምባል መጠንቀቕታ ኣብ ሊባኖስ ቀጺላ ኣላ። ሰራዊት እስራኤል ኣብ ሊባኖስ ከካይዶ ዝጸንሐ መጥቃዕትታት ሎሚ እውን ቀጺልዎ ውዒሎም። ኣብቲ ኣብ ደቡብ ሊባኖስ ዝተኻየደ ደብዳብ ብውሕዱ ሸሞንተ ሰባት ከም ዝተቐተሉ ሰብ መዚ ጥዕና እታ ሃገር ሓቢሮም። ከተማ ቲረ ቀንዲ ዕላማ ናይቲ መጥቃዕቲ እያ ነይራ። ነበርቲ ደቡባዊ ሊባኖስ ካብ መረበቶም ክወጹ ሓይልታት እስራኤል ኣጠንቂቖም ምንባሮም ይፍለጥ እዩ። እስራኤል ኣብ ሊባኖስ መጥቃዕቲ እንተቐጺላ፣ ሕነ ንምፍዳይ ክትወቕዓ ከም ትኽእል ኢራን ኣጠንቂቓ ነይራ። ደብዳባት እስራኤል ነቲ ፕረዚደንት ኣሜሪካ ዶናልድ ትራምፕ ጻዕርታት ዝገብረሉ ዘሎ ምስ ቴሄራን ዝብጻሕ ስምምዕ ዕንቅፋት ኮይኑ ከም ዘሎ ይንገር። ንህወሓትን ብልጽግናን ዳግማይ ከዛርብ እዩ ዝተባህለ ሕብረት ኣፍሪካ ብዛዕባ እቲ ሽምግልና ዝምልከት ምላሽ ሂቡ። ካልኣይ ዙር ሽመት ካብ ኣደራደርቲ ስምምዕ ፕሪቶርያ ዝኾነ ኦባሳንጆ ሕቶታት ኣበጊሱ ኣሎ። ሕብረት ኣፍሪካ ብፕረዚደንት ነበር ናይጄርያ ኦሉሴጉን ኦባሳንጆ ኣቢሉ ሓድሽ ጻዕርታት ሽምግልና ንምጅማር ውጥን ከም ዘሎ ኣብ ዝሓለፉ መዓልታት ኣመላኺቱ ነይሩ እዩ። ኣብዚ ጉዳይ ኣመልኪቱ ሰበ ስልጣን እቲ ሕብረት ምስ ወከልቲ ሃገራት ዓባይ ብሪጣንያን ኣውስትራልያን ከም ዝተላዘቡ እውን ተሓቢሮም። ኮሚሽን ፖለቲካዊ ጉዳያት ሰላምን ድሕነትን ሕብረት ኣፍሪካ ኣብ ማሕበራዊ ሚድያ ኤክስ ከም ዝሓበሮ፣ ሰበ ስልጣን ፖለቲካዊ ጉዳያት ሰላምን ድሕነትን እቲ ሕብረት ምስ መሻርኽቲ ሃገራት ኣውስትራልያን ዓባይ ብሪጣንያን ብምትሕብባር ኣብ ቀጻሊ ስራሕቲ ተልእኾ ሰብ ሞያ ጉጅለ ምክትታል፣ ምርግጋጽን ምኽባርን ውዕሊ ፕሪቶርያ ንምትሕብባር ኣብ ዘኽእሎም ጉዳያት ተላዚቦም እዮም። ኣብ ዘካየድዎ ልዝብ ድማ ብመሰረት ስምምዕ ፕሪቶርያ ዝተጣየሸ ሰብ ሞያ ጉጅለ ምክትታል፣ ምርግጋጽን ምኽባርን ውዕሊ ፕሪቶርያ ኣብ ዕማሙ ትኹረት ብምግባርን ሰላሙ ንምዕሳል ዘኽእል ስራሕቱ ደገፋት ንምጥንኻርን ከም ዝሰርሑ ኣረጋጊጾም ነይሮም። ይኹን እምበር ኣብ መንጎ ፌደራል መንግስቲ ኢትዮጵያን ህወሓትን ኣብዚ ሰሙን ተጋዲዱ ዝቐጸለ ወጥሪ ብዝምልከት ነቲ ስምምዕነት ፕሪቶርያ ዘላቒ ምቁራጽ ኲናት ብዋናነት ካብ ዝመርሐ ሕብረት ኣፍሪካ ክሳብ ሕዚ ዝወጸ መግለጺ ይኹን ዝተዋሃበ ርእይቶ የለን። እቲ ወጥሪ ግን እቲ ኲናት ንምቁራጽ ዓብዪ ተራ ዝነበሮ ፕረዚደንት ናይጄርያ ነበር ኦሉሴጉን ኦባሳንጆ እቲ ሕብረት ንድሕነትን ምርግጋዕን ቀርኒ ኣፍሪካ ንዝገብሮ ዘሎ ጻዕሪ ንምድጋፍ ዳግማይ ምስ ዝሽየመሉ እዋን ተገጣጢሙ ኣሎ። እቲ ካልኣይ ዙር ሽመት ኦባሳንጆ ዕላዊ ዝኾነሉ ድማ ኣብ ዝሓለፈ መፋርቕ ወርሒ ጉንበት ምንባሩ ይፍለጥ እዩ። ብኣሕጽሮተ ቃል እንግሊዝኛ ISS ተባሂሉ ብዝፍለጥ ትካል መጽናዕቲ ጸጥታ ላዕለዋይ ተመራማሪ ዝኾነ ሞዝስ ኦኬሌ ንዶይቸ ቬለ ከም ዝገለጾ፣ ካልኣይ ዙር ሽመት ኦባሳንጆ ብዛዕባ እቲ ቀዳማይ እውን ሕቶ ዘልዕል እዩ። እቲ ስምምዕነት ፕሪቶርያ ሙሉእ ንሙሉእ ከይተተግበረን ኣብቲ ከባቢ ዘሎ ጉዳይ ጸጥታ መፍትሒ ከይረኸበን እቲ ፈላማይ ሓላፍነቶም ከመይ ኢሉ ክዛዘም ከም ዝኸኣለ እውን ይሓትት። ዶይቸ ቬለ ኣብ መንጎ ህወሓትን ፌደራል መንግስቲ ኢትዮጵያን ብዛዕባ ዝቐጸለ ወጥሪ ምላሽ ሕብረት ኣፍሪካ ንምርካብ ጻዕሪ ገይሩ እዩ። ንወሃቢ ቃል ኣቦ ወንበር ኮሚሽን እቲ ሕብረት መሓሙድ ዓሊ ዩሱፍ ከምኡውን ንቤት ጽሕፈት ኮሚሽነር ሰላምን ጸጥታን እቲ ሕብረት ብኢሜይልን ብቴሌፎንን ዘቕረብናዮ ሕቶ ክሳብ ሕዚ ምላሽ ኣይረኸብናን ክብል እቲ ማዕኸን ዜና ሓቢሩ። ሓይሊ ኣየር ሱዳን ኣብ ካርቱም ሰብ ኣልቦ ነፈርቲ ወቒዑ ኣውዲቑ። ኣብ ደቡባዊት ከተማ ኩርሙክ ጽዑቕ ውግእ ይቕጽል ኣሎ። ሰራዊት ምክልኻል ሱዳን ኣብ ልዕሊ ዋና ከተማ ካርቱም ስትራቴጂካዊ ዒላማታት ገይረን ክበራ ዝፈተና ናይ ፈጣን ደገፍ ሓይልታት ሰብ ኣልቦ ነፈርቲ ወይ ድማ ድሮናት ብጸረ ነፋሪት ብምውቃዕ ከም ዘውደቐን ገሊጾም። እቲ ሓደጋ ቅድሚ ሕዚ ኣብ ልዕሊ መዕርፎ ነፈርቲ ካርቱም ከምኡውን ትካላት ሓይሊ ኤሌክትሪክ ንዝተወንጨፉ ድሮናት ንምክልኻል ዝተዋፈረ ናይ ምክልኻል መዋቕር ዘመዝገቦ ዓወት ኮይኖም፣ ኣብ ሰሜናዊ ሸነኽ ካርቱምን ሰሜን ምዕራብ ኦምዱርማንን ብርቱዕ ናይ ተኹሲ ድምጽታት ከም ዝተሰምዐ ነበርቲ መስኪሮም ኣለዉ። እቶም ወታደራዊ ፍልፍላት ከም ዝሓበርዎ፣ እተን ድሮናት ወታደራዊ መዓስከራት ንምድብዳብ ክንቀሳቐሳ እንከለዋ እዩ ናይ መሬት ምክልኻል ሓይልታት ዒላማ ከይወቕዓ ኣኽሺፍወን። ብተመሳሳሊ ዜና፣ ሓይሊ ኣየር ሱዳን ኣብዚ ሒዝናዮ ዘለና ሰሙን ንኻልኣይ ግዜ ኣብ ደቡባዊ ዞባ ብሉ ናይል ኣብ እትርከብ ስትራቴጂካዊት ከተማ ኩርሙክ ጽዑቕ ናይ ድሮን ደብዳባትን ውግእን የካይድ ኣሎ። እዚ ደብዳብ እዚ ኣብ መንጎ ሓይልታት RSF፣ ምንቅስቓስ ሓርነት ህዝቢ ሱዳን ሰሜንን ንዝተመስረተ ጥምረት ንምምካን ዝዓለመ ኮይኑ፣ ሓያሎ ናይ ውግእ መኻይን ክድምሰሳ እንከለዋ፣ እቲ ኲናት ምስ ኢትዮጵያ ኣብ ዘዳቡ መስመር ብምቕጻሉ፣ ብዓሰርታት ኣሽሓት ዝቑጸሩ ዜጋታት ናብ መዓስከር ዴማዜን ክስደዱ ተገዲዶም ኣለዉ። ኣብ ሚያዝያ 2023 ዝተባርዐ ኲናት ሕድሕድ ሱዳን፣ ዝተፈላለዩ ናይ ደገ ሓይልታት ዝዓደመ ተረክቦ ምዃኑ ዝፍለጥ ኮይኑ፣ ግብጽን ኤርትራን ጸግዒ ሰራዊት ሱዳን ከም ዝሓዛ ይፍለጥ እዩ። እዚ ሓበራዊ መርገጺአን መልክዕ እናሓዘ ዝመጸ ድማ፣ ድሕሪ እቲ ኣብ ሓምለ ዝተኻየደ ዋዕላታት ኢጋድን ኣብ ኣዲስ ኣበባን ጎረባብቲ ሃገራት ሱዳን ኣብ ካይሮን እዮም። ኢትዮጵያን ኬንያን ዝርከበን ሃገራት ኢጋድ ንጉዳይ ሱዳን ሰላማዊ ፍታሕ ንምንዳይ ብዝብል ኣብ ሓምለ 2023 ኣብ ኢትዮጵያ ኣብ ዘካየዶ ኣኼባ፣ ኣፍሪካዊ ዓቃብ ሰላም ሓይሊ ንምእታው ዝብል ሓሳብ ኣቕሪበን ነይረን። ኣብቲ ዋዕላ ቀዳማይ ሚኒስትር ኣብይ ኣሕመድ፣ ፕረዚደንት ኬንያ ዊልያም ሩቶ፣ ንሚኒስተር ጉዳያት ወጻእን ኣህጉራዊ ምትሕብባርን ጅቡቲ ነበር፣ ኣብዚ እዋን ዋና ጸሓፊ ሕብረት ኣፍሪካ መሓመድ ዓሊ ዩሱፍ፣ ንፕረዚደንት ዑመር ጌሌ ወኪሉ፣ ፍሉይ ልኡኽ ደቡብ ሱዳን ቦል መል ድማ ነቲ ንፕረዚደንት ሳልቫ ኪር ብምውካል ኣብቲ ኣኼባ ተሳቲፎም ከም ዝነበሩ ይዝከር። ኣብ ሳልስቱ ኣብ ካይሮ ኣብ ዝተኻየደ ዋዕላ ጎረባብቲ ሃገራት ግብጺ ድማ ኤርትራ ትርከበን ካልኦት ጎረባብቲ ሃገራት ክሳተፋ እንከለዋ፣ ፕረዚደንት ኢሳያስ ኣብቲ ብዓረበኛ ዝሃቦ ነዊሕ መግለጺ፣ ነቲ ብሽም ዓቃብ ሰላም ዝግበር ምትእትታው ኣብ ሱዳን ከም ዝነጽግ ኣፍሊጡ። ነዚ ጉዳይ ድማ ግብጺ ከም ትድግፍ ብምግላጽ ሓድነት መርገጺአን እናተጋህደ መጺኦም። ነዊሕ ከይጸንሐ ድማ ኢትዮጵያን ኬንያን ኣብ ጎኒ ሕቡራት ኢማራት ዓረብ ብምዃን ንሓይልታት ዳዕመል ሰሪዕ ከም ዝድግፋ ተራእየን። ግብጽን ኤርትራን ድማ ነቲ ኣቦ ወንበር ላዕለዋይ ቤት ምኽሪ ኣዛዚ ሰራዊትን ሌተናል ጀነራል ዓብደልፋታሕ ኣልቡርሃንን ዝመርሖ ሰራዊት ሱዳን ደገፈን ክገልጻ ተራእየን። ፕረዚደንት ኢሳያስ ኣብ ዝተፈላለዩ ኣጋጣሚታት ኣብ ዝሃቦ መግለጺ እውን ንሰራዊት ሱዳን ምድጋፍ ኣድላይነቱ ኣስሚሩሉ እዩ። ብኣንጻሩ ኢትዮጵያ ብደገፍ ሕቡራት ኢማራት ዓረብ ነቲ ኣንጻር ሰራዊት ሱዳን ዝዋጋእ ዘሎ ጀነራል መሓመድ ሓምዳን ደጋሎ ሕሜቲ ዝመርሖ ሓይሊ ዳዕመል ሰሪዕ ብምድጋፍ ኣሰላልፋ ክልቲኡ ወገናት ነጺሮም። ኢትዮጵያ ግን ነዚ ትነጽጎ እያ። ናብ ምዕራብ ትግራይ ብኣርባዕተ ኣንፈት ንምእታውን መጥቃዕትን ምኽፋትን ምድላዋት ከም ዝተወደአ ሓደ ሚስጥራዊ ሰነድ ኣመላኺቶም። ኣብ መንጎ ህዝባዊ ግንባር ሓርነት ትግራይን ፌደራላዊ መንግስቲ ኢትዮጵያን እናተጋደደ ዝኸይድ ዘሎ ግጭት ነቲ ኣብ ትግራይ ዘሎ ተዛማዲ ሰላም ኣብ ሓደጋ ዘእቱን ንመላእ ቀርኒ ኣፍሪካ ናብ ውክልና ኲናት ከእትዎ ዘስግእን ምዃኑ ውድብ ሓበሬታን ሰናዲ ዕጥቃዊ ግጭትን ኣጠንቂቖም። ህወሓት ብወግዒ ዳግመ ምምስራት ባይቶ ክልል 2020 መርገጺ መንግስቲ ፌደራል ንምፍታን ዝዓለመ ዓብዪ ፖለቲካዊ ቁማር ብምዃኑ፣ እቲ ጉጅለ ንግዝያዊ ምምሕዳር ትግራይ ሙሉእ ብሙሉእ ገዲፉ ስልጣን ከም ዝሓዘ ኣፍሊጦም። ነዚ ስልጣን ንምድልዳል ዝቕጽል ስጉምቲ ኣብ ምዕራብ ትግራይ ወልቃይት ወታደራዊ ጎስጓስን ብሓይሊ ቁጽጽር ንምሓዝ ዝግበር ፈተነን ክኸውን ተኽእሎ ኣሎ ይብል። ብኣንጻሩ እቲ ዝሓለፈ ኲናት ትግራይ ኣብዚ ሕዚ እዋን ኣብቲ ክልል ሓደሽትን ዘገርሙን ኣሰላልፋታት ሓይሊ ይቕልቀሉ ኣለዉ ዝበለ ኮይኑ፣ ህወሓት ምስ ሓይልታት ፋኖ ብፍላይ ድማ ምስ ሃገራዊ ምንቅስቓስ ኣምሓራ ፋኖ ከምኡ እውን ምስ መንግስቲ ኤርትራ ርክብ ናይ ምፍጣር ስትራተጂ ይኽተል ምህላው የመልክት። እዚ ብጽምዶ ዝፍለጥ ሚስጥራዊ ጥምረት ኣብዚ ቀረባ እዋን ኣብ ፖርት ሱዳን ምስ መንግስቲ ኤርትራ ዝተኣሳሰሩ ውድባት፣ መራሕቲ ዕጡቓት ሓይልታት ሱዳን፣ ዓመጽቲ ግንባር ሃገራዊ ሓርነት ኦጋዴን፣ ፍሉጣት ሃገራውያን ፖለቲካዊ ውድባት ኣምሓራን ዝተሳተፍዎ ወግዓዊ ኣኼባ ኣካይዱ ይብል ውድብ ሓበሬታን ሰናዲ ዕጥቃዊ ግጭትን። እዚ ጉጅለ ኣብ ኣዲስ ኣበባ ንዘሎ መንግስቲ 4 ኪሎ ዕላማ ዝገብር ግንባር ምዃኑ እውን ይግለጽ እዩ። ዞባ ምዕራብ ትግራይ ካብ ኣርባዕተ ሸነኽ ክኽበብ ኣብ ሓደጋ ከም ዘሎ ናይ መሬት ምንቅስቓሳት የመልክቱ። ዕጡቕ ሓይሊ ሱዳን፣ መንግስቲ ኢትዮጵያ ንሓይልታት ቅልጡፍ ደገፍ ንምድጋፍ ሰብ ኣልቦ ነፈርቲ ይጥቀም ኣሎ ኢሉ ድሕሪ ምኽሳሱ፣ ናብ ምዕራብ ትግራይ ዝዳወብ ዞባ ገዳሪፍ ሰራዊትን ከበድቲ ኣጽዋርን ኣዋፊሩ ኣሎ። ብመሰረት ትንታነ ወታደራዊ ስትራቴጂ፣ ሓይልታት ምክልኻል ትግራይ ካብ ምብራቕ መጥቃዕቲ እንትፍጸም፣ ፋኖ ኣምሓራ ካብ ደቡብ ብምንቅስቓስ ትልሚ ሓይልታት ምክልኻል ኢትዮጵያ ንምዝራግ ክፍትን እዩ። ብኣንጻሩ ኣብ ሱዳን ዝርከቡ ተጋደልቲ ትግራይ ብደገፍ ሰራዊት ሱዳንን ኤርትራን ካብ ምዕራብ መጥቃዕቲ ብምፍጻም ነቲ ከባቢ ንምቁጽጻር ይንቀሳቐሱ ይብል። ነዚ ስግኣት ንምምካት ሓይልታት ምክልኻል ኢትዮጵያ ብበዝሒ ታንክታትን ከበድቲ ኣጽዋርን ናብ ወልቃይት ኣዋፊሩ ኣሎ። መንግስቲ ኣዲስ ኣበባ ንመንግስቲ ፕረዚደንት ኢሳያስ ኣፈወርቂ ንምውዳቕ ዝደልዩ ጉጅለታት ከም በዓል ብርጌድ ንሓመዱ፣ ሰማያዊ ሰውራ፣ ሃገራዊ ጉባኤ ዓፋር ኤርትራ፣ ከምኡውን ንዲሞክራሲያዊ ውድብ ዓፋር ቀይሕ ባሕሪ ሳዶ ገንዘባውን ወታደራውን ደገፍ ይገብር ኣሎ ኢሉ ድማ የመላኽት። ብተመሳሳሊ ኢትዮጵያ ንሰራዊት ሱዳን ንምድኻም ንሓይልታት ቅልጡፍ ደገፍ ጀነራል ሓምዳን ደጋሎ ብሕቡእ ትድግፍ ከም ዘላ ይንገር። ህወሓት ካብ ትግራይ ንምጽራግ ኣብ ዶባት ትግራይን ዓፋርን ዝንቀሳቐስ ሓይልታት ሰላም ትግራይ ህወሓት ድማ ብዘይ ዝኾነ ይኹን ፌደራላዊ ሓይሊ ተዋፊሩ ኣሎ። እቲ ዝካየድ ዘሎ ኲናት ጂኦፖለቲካዊ ኣሰላልፋ ኢትዮጵያ ጥራሕ ዘይኮነ፣ ብሓፈሻ ቀርኒ ኣፍሪካ እውን ሙሉእ ብሙሉእ ክቕይር ዝኽእል ዓብዪ ዞባዊ ግጭት ከስዕብ ይኽእል እዩ ዝብል ስክፍታታት ኣልዒሉ ኣሎ። ክቡራትን ክቡራንን ቤተሰብ ኣፎት ሜድያ፣ ነዚ ሰዓት ዝተዋደዱ ሓፀርቲ እዋናዊ ምዕባለታት ኣቕሪብና ከንቢትና፣ ስለትከታተሉና ነመስግን። ላይክ፣ ሼር፣ ሰብስክራይብ ምግባር ቤተሰብ ኣፎት ሜድያ ኩኑ። ሰሰናዩ ንምነ።